ኩሎም ዕዉታት ሰባት ብተፈጥሮ ልዕሊ ካልኦት ስለ ዝኾኑ ዘይኮነ ዝዕወቱ፣ ንኽዕወቱ ልዕሊ ካልኦት ስለ ዝጽዕሩ እዩ። ዓወት እዞም ሰባት ውጽኢት ጻዕሪ፣ ድኻም፣ ሓያል ራእይ ምዃኑ ኣይሰሓትን። ዕዉት ስራሕ ርእዩ ዘይቀንእ ሰብ የለን። እንተኾነ፣ እቲ ቅንኢ ናብቲ ህልው ደረጃ ዓወት እምበር፣ ናብቲ ናብ ዓወት ዝወስድ መንገዲ ዝቐንዐ ኣይኮነን። ጻዕሪ ሰባት ንኻልኦት ንኽጽዕሩ ምልኣት ድርኺት ከፈልፍል ይኽእል እዩ። ስለዚ፣ ካብ ዕዉታት ሰባት ጻዕሪ እንተተማሃርና እንታይ ከ የብለና? እዛ ንሪኣ ዘለና ደስታ ቅለታ እያ ትበሃል። ኣብ ደቂ ዓንዱ ንኡስ ዞባ ዒላ በርዒድ እያ ኣብ 1974 ተወሊዳ። ኣብኡ ድማ ዓብያ። ናይ ትምህርቲ ሸውሃታ ክሳብ ሻብዓይ ክፍሊ ዝኸፈተት ደስታ፣ ናይ ትምህርቲ ድሌታ ብሃገራዊ ስምዒታ ክተርዊ ንሜዳ ተሰሊፋ። እቲ ቀንዲ ኣገዲሱና ዘሎ ዛንታ ደስታ እምበኣር ድሕሪ ናጽነት እዩ ዝጅምር። በዓልቲ ሓዳርን ኣደ ቆልዑትን ደስታ ኣብ ስራሕ ዓለም ክትዋፈርን መነባብሮኣ ከተመሓይሽን ዝጀመረትሉ ኣብ 1994 እዩ። እቲ ፈለማ ንመነባብሮኣ ንምምሕያሽ ዝመረጸቶ ሜላ እምበኣር ኣብ ከተማ ከረን ናይ ኣይስክሪምን ምርሳምን ወፍሪ ምክያድ እዩ ነይሩ። ካብኡ ዝረኸበቶ ገንዘብ እናኣጠራቐመት ድማ ኣብዚ ግዜ እዚ ኣብ ከተማ ሓጋዝ ትካል ጠሓኒት ክትከፍት ክኢላ ኣላ። ቁሩብ ግዜ ዝመጸ ኣይኮነን እዚ ትካል እዚ። ከምዚ ዝብለካ ካብቲ ንእሽተይ ተበግሶ ተበጊሰ፣ ካብኡ ናይ ላዕልን ታሕትን ሓርኮትኮት እንዳበልኩ፣ ቅድሚ እዚ ትካል ምብጽሐይሲ፣ ኣብቲ ስራሕ ዓለም ይኹን ወይ ከኣ ኣብቲ ናይ ቁጠባ ዕብየት ዝነበረኒ ራእይ እንዳተጓዓዝኩ፣ እዚ ትካል እዚ ግን ቅድሚ 6 ዓመት እየ ኣውፂኤዮ ማለት እዩ። ኣብዚ ስራሕ እዚ ክወፍርን ክብገስን ዘገደደኒ ምንባር እዩ። ምኽንያቱ፣ ዝኾነ ቆጠባ፣ ዝኾነ ዕብየት ጓል ኣንስተይቲ ዘይተሓወሰቶ ክዓቢ ከም ዘይክእል ስለ ዝኣምን፣ ኩሉ ግዜ ኸኣ ካብ ተጸባይነት ነጻ ኮይነ፣ ደቀይ ከዕቢ፣ ኣብ ስራሕ ዓለም፣ ኣብ ቆጠባ ዘለና ኣበርክቶይን ሓይለይን ከዕቢ ስለ ዘለኒ፣ ካብዚ ተበጊሰ ከኣኒ ኣብ ስራሕ ዓለም ክወፍር ክኢለ። ዋላ ሓንቲ መበገሲ ኣይነበረንን። እቲ መበገሲ ኢለ ዝገልጾ ኣነ እቲ ድልየትን እቲ ራእይን ጥራሕ እዩ። ኣብዚ ትካል እዚ ክበጽሕ ከለኹ ዝነበረኒ መበገሲ ወይ ከኣ ራእሲ ማል ኣይነበረንን። ኣነ ግን ኩሉ ግዜ ሕልሚ ነይሩኒ ኣብ ህይወተይ። ብንእሽተይ ዘጥረኽዎ ሕልምስ ነይሩኒ። ኩሉ ግዜ እቲ ሕልሚ ኣብ ርእሰይ ይመላለሰኒ እዩ። ምኽንያቱ ሰሪሐ ከምዚ ክገብር ኣለኒ፣ ሰሪሐ ከምዚ ኢለ ክዓቢ ኣለኒ ዝብል ሕልምስ ነይሩኒ እዩ። ካብዚ ተበጊሰ ከኣኒ፣ ካብቲ ንእሽተይ ዘቤታዊ ነገራት እየ ተበጊሰ። ንሱ ከኣ እንተኾይኑ፣ ኣብ ገዛ፣ ድሕሪ ሓዳር ምግባረይ ወይ ድሕሪ ቆልዓ ምውላደይሲ፣ ከምዚ ካብ ሰብኣይ ከምዚ ሃበኒ፣ ከምዚ ግበረለይ ምባልሲ ብጣዕሚ እዩ ዘጽልኣኒ ነይሩ ካብ ንእሽተይ። ሕጂ እቲ ኣነ ዝተበገስኩሉ እንተኾይኑ ከኣ፣ ከም እስክሪምሲ ኣብ ሓንቲ ጎረቤተይ ብጣዕሚ ዝፈትዋ ጎረቤት ኣደ ነይራትኒ። መበገሲ ንስክሪም ከዝሕለሉ ዝኽእል ፍርጅ እውን ኣይነበረንን። ምስቲ ዝነበረኒ ፍቕርን፣ ፍቕሪ ናይ ጎረቤት ነዚ ስክሪም ኣብ ጎረቤት እንዳዝሓልኩ፣ ቆልዓ እንዳገበርኩ ይሸይጥ። ኣብዚ እውን ብዙሕ ተጽዕኖን ብዙሕ ነገራትን የጋጥመካ እዩ ኣብ ሓዳር ማለት እዩ። ከምዚ ጓል ኣንስተይቲ ሰሪሓስ ኣብ ሓደ ዓቢ ነገር ትበጽሕ እያ ኢሎም እውን ዘይኣምኑ ደቂ ተባዕትዮ እውን ኣለዉ፣ ኣብ ገለገለ ማለት እዩ። ኩሎም እኳ ተዘይኮኑ። ሕጂ እቲ ዕብየትሲ ብኸምዚ ተበግሶ እየ ጀሚረዮ። ድሌት ክትሰርሕ ክትብገስ እንከላ፣ ድሌታ ዘንቀሎ ተበግሶ እምበር ካልእ ዝሓዘቶ ኣይነበራን። ድሌት ኩሉ ግዜ ናብ ተበግሶ እዩ ዝመርሕ። ተበግሶ ድማ ክገብር እየ ናይ ምባል ድርኺት የፈልፍል። ንኽትገብር ራእይታት ኣብ ቅድሜኻ ተቐምጥ። ንራእይታትካ ከተርክቦም ድማ ብዝከኣለካ ትጽዕር። ምስ ትጽዕር ድማ ዓወት ክትግዘም ምዃንካ ርዱእ ይኸውን። ምስጢር ዓወት ድሌት እምበኣር እዚ እዩ ነይሩ። ጻዕሪ ስለ ዝጸዓርካ ጥራሕ፣ ዕላማ ከይቐመጥካ፣ ራእይ ከይቐመጥካ ጥራሕ ምጽዓር እውን ኩሉ ግዜ ኣብ ጽቡቕ ነገር ወይ ኣብ ዓቢ ነገር ትበጽሕ ማለት ኣይኮነን። ኩሉ ግዜ እቲ ራእይን እቲ ዕላማን ክህልወካ ኣለዎ፣ ወይ ከኣ ኣነስ ጽዒረስ ከምዚ ዓይነት ክበጽሕ ኣለኒ፣ ጽዒረስ ከምዚ ዓይነት ክገብር ኣለኒ ኢልካ መጀመርያ ነቲ ራእይ ከተቐምጥ ኣለካ። ድሕሪኡ ከኣኒ እቲ ጻዕሪ ምስ ወሰካሉ ዘይብጻሕ ዕላማ ወይ ከኣ ዘይብጻሕ ዕቤት የለን ኢለ እየ ዝኣምን። ስራሕ ገደብ የብሉን። ጾምካ ምሕዳር እዩ ገደብ ዘለዎ። ምኽንያቱ ኣብታ ንኣፍካ ዘይትረኽበላ ግዜ ጾምካ ምሕዳር ጥራይ እዩ ገደብ ዘለዎ እምበር ስራሕ ገደብ የብሉን። ክሰርሕ እየ እንተልካ ከኣ ዘይትዕወተሉ ምኽንያት የለን። ምኽንያቱ እወ ልክዕ እዩ፣ ንግዲ እዩ። ኣብ ገለ ትወድቕ፣ ኣብ ገለ ትትስእ ስለ ዝኾንካ ግን ወዲቐ ኢልካ ነብስኻ ዘይምውዳቕ ጥራይ ላዕልን ታሕትን ከምዚ ናይ ደስታ ላዕልን ታሕትን ኢልካ እምበኣር ደስታ ቀደም ሓያል ነይራ ይብልዋ። ኣብዚ ሕጂ ግዜ እውን ኣብ መንጎ ቢላ ሕጂ ከኣ ጽቡቕ ተበጊሳ ትኸይድ ኣላ ከምቲ ናይ ቀደማ። ሕጂ በዚ መገዲ ትኸይድ ስለ ዘላ ግን ኣነ ናይ ብሓቂ ደስታ ኣነ ኣብነታዊት ጓል ኣንስተይቲ ኢለ ክወስዳ እኽእል እየ። ብጣዕሚ ስርሓ ጽፉፍ፣ ሰሪሕኹም ብልዑ ኣይትሕመቑ ሓርኮትኮት በሉ ትብል። ብጣዕሚ ንዓኻሲ ሞራል ትበካ። ምኽንያቱ በቲኣ ዘላትካ ዓቕሚ፣ በቲኣ ዘላትካ ተበግሶ፣ በቲኣ ዘላትካ ብልሒ ጥራሕ ኣነ ነዚኣ ይኽእላ እየ፣ ነዚኣስ ክገብራ ኣለኒ ኢሉ ጥራሕ ሓደ ብናቱ ቅዲ ወይ ብናቱ ኣተሓሳስባ ጥራሕ ክጓዓዝ ኣለዎ እምበር። ድሌት ናይ ስራሕ ቦታኣ ኣብ ሓጋዝ እኳ እንተኾነ፣ መነባብሮኣን ሓዳራን ግን ኣብ ከረን እዩ። በዚ ምኽንያት መነባብሮ ሓዳራን ስርሓን ብኸመይ ተሳንዮ ዝብል ሓሳብ ኣብ ኣእምሮና ክመጸና ግድነት እዩ ነይሩ። እወ፣ ሕጂ እንታይ እዩ፣ ኩሉ ግዜ ኣብዚ ዘሎ ነገራት ቀሊል ኣይኮነን እንድዩ። ልክዕ ምስ ምዕባይ ቆልዑት፣ ምስ ምውላድ፣ ምስ ትምህርቲ ናይ ቆልዑት፣ ምስ ናይ ስራሕ ዘሎ ሃለኽለኽን ድኻምን ቀሊል ነገር ኣይኮነን። ግን ኩሉ ግዜ እቲ ውዳበ ጥራሕ እዩ ዘስርሓካ። ኩሉ ግዜ እቲ ግዜኻን እቲ ስራሕካን እቲ ናይ ደቅኻ መደባት እንድሕሪ ብግቡእ ሰሪዕካዮ ወይ ከዓ ብግቡእ መዲብካዮ፣ ይፍታሕ እዩ፣ ይብጻሕ እዩ በቃ። ምኽንያቱ ነቲ ናይ ደቀይ መደባት ብግቡእ ሰርዐ፣ ነቲ ናይ ስራሕ መደባት ከዓ ብግቡእ ይሰርዐ። ከምኡ እውን ሰራሕተኛ ኣላትኒ ከም ምህላው፣ ግን ልክዕ ናይ ሰራሕተኛ ጥራሕ እውን ንውላድካ ወይ ንደቅኻስ እኹል ኣይኮነን። ማዕረ ማዕሪኡ ግን ኣነ ትካለይ ከም ዝትርእዮ ናብ ሓጋዝ እዩ ዘሎ። ደቀይ ከኣኒ ኣብ ከረን እዮም ዝቕመጡ። ምስቲ ናይ ትምህርቲ ኩነታት ኩሉ ግዜ ኣብኡ ይሓይሽ ኢለ ስለ ዝመደብክዎ፣ ሕጂ ነዚ ግን ኩሉ ግዜ ይሰርዖ እየ ማለት እዩ። ናይ ደቀይ ግዜ እንዳሃብኩ፣ ናይቲ ስራሕ ግዜ እንዳሃብኩ፣ ብግቡእ ግዜአይ ስለ ዝሰርዖ፣ ዋላ እኳ ሓያል ተኾነ፣ ዋላ እኳ ኣድካሚ እንተኾነ ግን ነዚ እውን ብግቡእ ሰሪዐ እየ ዝጓዓዝ። ደቂ ኣንስትዮ ሲ ኩሉ ግዜ ኣብ ዘቤታዊ፣ ኣብ ናይ ምዕባይ ቆልዓ ወይ ከኣኒ ኣብ ናይ ስራሕ ገዛ ጥራሕ ተሓጺረን ነተሓሳስበአን ክደፍንኦ የብለን እየ ዝብል። ምኽንያቱ ሓያላት ደቂ ኣንስትዮ ከም ዘለዋ ይኣምን እየ ኣነ። ብዙሓት ደቂ ኣንስትዮ ከኣኒ ኣብ ዕብየት ቆጠባ ክዓብያ ከም ዝኽእላ ተበግሶ ጥራሕ ክህሉ ኣለዎ እምበር፣ ደቂ ኣንስትዮ ኩሉ ግዜ ኣብ ቆጠባን ኣብ ዕብየትን ተበግሶ ክገብራ ኣለወን። ብልክዕ ከኣኒ ክበጽሕኦ ክኽእላ እየን ኢለ ዝኣምን። እቲ ውዳበ እንተልዩ ወይ ከኣ እቲ ኩሉ ግዜ እቲ ንስኻ ክትገብሮ ዝግብኣካ ብግቡእ እንተሰሪዕካዮ፣ መጀመርያ እቲ ራእይ ክህሉ ኣለዎ። ክገብር እየ እንተኢልካ ከኣኒ ዝኾነ ነገር ኣይሕይለካን እዩ። ክገብር እየ ዝብል ተበግሶ መጀመርያ ክህሉ ኣለዎ። እቲ ክገብር እየ ዝብል ተበግሶ እንድሕሪ ሃልዩ ከኣ ንዝኾነ ነገር ብግዚኡን ብሰዓቱን እንድሕሪ ሰሪዕካዮ ዝኾነት ጓል ኣንስተይቲ ክትበጽሖ ትኽእል እያ። ድሌት ኣብ ንኡስ ዕድሚኣ መነባብሮኣ ብገዛእ ጻዕራ ዘመሓየሸት ጓል ኣንስተይቲ ብምዃና፣ ሓደ ካብቲ ብኣብነት ከርቁሓ ዝግብኦ እዩ። ድሌት ጽዒራ፣ ካልኦት ንኽጽዕሩ እውን ድርኩኺት ፈጢራ ትርከብ። ኩሉ እቲ ናታ ተበግሶ፣ እቲ ናታ ኣብነታዊት ናይ ምዃን ጉዕዞ ዝያዳ እገልጻ እየ ኣነ ንደስታ። ምኽንያቱ ብኸመይ ትገልጻ እንድሕር ኢልካኒ፣ ሓደ ብዓይንኻ ትሪኦ ኣለኻ እዚ ትካል እዚ፣ ባዕላ ትውንኖ ትካል እዩ ዝረኣየካ ዘሎ። ናይ ጠሓኒት በርበረ ሓንቲ፣ ናይ ሽሮ ሓንቲ፣ ናይ እኽላ ሓንቲ፣ ናይ መጸጸይት ሓንቲ። ካብ ናብራኣ ሓሊፋ ስድራ ቤታን ቤተሰባን እንዳኣለየት ነዚ ናብራ እዚ ትመርሕ ኣላ ደስታ። ክትሪኦ ከለኻ እኮ እቲ ስራሕ ኣዝዩ ብርቱዕ እዩ። ካብ ብጣዕሚ ሓያል ብርቱዕ ከቢድ ማሽን ወሊዕካ ከተጥሕን፣ ኩሉ ነገር ከተልዕል ክትሽከም ኣዝዩ ከቢድ እዩ። እዚ ስራሕ ከኣ ንደቂ ተባዕትዮ ጥራሕ ዝውሰን ዘይኮነስ፣ እተን ደቂ ኣንስትዮ እውን ሓያላት ደቂ ኣንስትዮ ከም ዘለዋና እውን ካብ ደስታ ንምሃር ማለት እዩ። በዚ ደስታ ኣዝያ ሓያል ሰብ እያ። ኣብ ስራሕ በርበረ ክሰርሕ ዝከኣል ነገር ኣይኮነን። ነዊሕ ልምድን ነዊሕ ትዕግስትን ወይ ከዓ ጽንዓት ዝሓትት ስራሕ እዩ። ብልክዕ ከምዚ ኣቐድም ኣቢልካ ንስኻ እንዳሰራሕኩ ኣጋጣሚ መጺኻ ጸኒሕካ፣ ቁሩብ ክሳብ እቲኣ ስእሊ ትውድእሲ ዓቕሊ ጽበት ገይርልካ ጸኒሑ፣ ክርእየካ ጸኒሐ። ብዝኾነ ግን ልምዲ እዩ፣ ዕላማ እዩ፣ ምንባር እዩ ከዓ ብሓጺሩ። ማለትሲ፣ ጥዑም ስራሕ የለን። ኩሉ ግዜ ንምንባር ትጽዕሮ ወይ ትገብሮ ጻዕርስ ኣሎ። እቲ ምረት ኣሎ፣ እቲ ዕላማ ብዓቢኡ ስለ ዘሎ ግን ኩሉ ግዜ ነቲ ከቢድ ጻዕሪ ይኹን ከቢድ ድኻም ተጻዊርካ ዘለካ ዕላማ ወይ ከዓ ዘለካ ምንባር ክትስጉም ጥራሕ እቲ ዕላማ ማለት እዩ።